كتحودو تدليخا وإنجيل يوحنس معرف حمشته كاب حمشته كساب شوعات تزلو هايلك قال بزعباتي 38 عمت تدنس سب أب أون كاب زحمم 38 عمت زخنا سب أي نبره ጎይታ ኢየሱስ ንዕኡ ኣብ ዓራቱ ደቂሱ ምስ ረኣዮ ብዙሕ ግዜ ከም ዝሓመመ ፈሊጡ ከተሓውዶ ትደሊ ኢኻ በሎ እቲ ሕሙም ከዓ ጎይታይ እወ ክሓውእ ደሊ በሎ እንተኾነ እቲ ማይ ምስ ተናወፀ ናብቲ ቀላይ ዘጥልቐኒ ሰብ የብለይን ኣነ ክሳብ ዝመፅእ ድማ ካልእ ቀዲሙኒ ይወርድ ኢሉ መለሰሉ ኣብዛ ቃል እዚኣ ከም እንርድኦ ማለት እዩ 38 ዓመት ዝኣክል ዝሓመመ ሰብኣይ ነበረ ዝብል ሃይለ ቃሊና ንረክብ ማለት እዩ ጎይታ ኢየሱስ ክርስቶስ ሞጺኡ ድማ እንታይ ኢልዎም ክትሓውዶ ትደሊ ኢኻ እዛ ቃል እዚኣ ኩላትና ከም እንርድኣ ማለት እዩ ን38 ዓመት ተደኒሱ እንክንሱ ካፍታም ኣይ ዘውርዶኮ ሰብ ከም ደይብሉ ኢና እንርድኣ ማለት እዩ ስለዚ ስለምንታይ ይሓሚሙ ወይ ድማ ማዕረኽ እንድዚ ክሕሞ ዝገበሮስ እንታይ እዩ زبل هاي لك الدما سيعب خمتسي خالي قداماي بزعبا حمام ناي قدس بيت كريستيان تمرتي ويدما ابترغامي مصحفت كم انردو مالتي 4 عينت حمامي زلو قداماي مالتي دويه زنصح الله اب كالاي دما دويه زحسيت الله مالتي اب سالساي دويه زمقزفت الله اب رابعاي دما دويه زحاتيات الله اب قداماي اندحر تمليسنا مالتي قداماي دويه زنصح الله قداماي تيموثيوس معرف 5 اندحرينا ناي تيموثيوس تاريخنا انردأ مالتي سلازي قدوس باولوس تيموثيوس مسحمم مالتي بخمي غير كفوسو خمز غبا بخمي غير ككالاخلو خمز غبا نتيموثيوس مخرن معدان كم زهابو انا انردأ مالتي سلازي اذا عينت حمام اذا دما انتاي يبحال بناي بيت كريستيان دويه زنصح يبل زنصح مالت دما ببزحي تحرمتن بزحين صلوتن بزحي نغرات مس እግዚአብሔር አምላኽ እትገብሮ ዝቅርበካ ማለትዩ ካብኡ ዝመጽ ዝተላዓለ ሕማሚ እዚ ድማ ንበረኸትዩ ደዌ ዘንጽህ ኢሎም ድማ ይገልጽዎ ማለትዩ ኣብ ካልኣይ ድማ ተገሊጹ ከም ዘሎ ማለትዩ ደዌ ዝሐሰት ማለትዩ ደዌ ዝሐሰት እንታይ ማለትዩ ደዌ ዝሐሰት እንድሕር ኢልና ኩሉ ነገራት በመጽሐፍ ቅዱስ እንድሕር ኢና ማለትዩ ኣርባዕቲ እንናተን ትርጓሜ ኣለዎ ቀዳማይ ደዌ ዝሐሰት ኢዮብ ማለትዩ أبنا إيوب مصحف اندحرينا مالتيو معرف كلته قطر 10 اندحرينا بفلاي مالتيو إيوب كم زحممن كسب تنبر كله دما دقو كل تاريخ بحفشة تفلتي هو مالتيو كل تزنبر خمس أنا مودعته أم نفسه خم دماغ سيطان كفتنا مالتيو إذا عينت زي حمام زي دما دوي زحسيت إلهم دما يجلس هو مالتيو إزي كاب إجزابير فقد إجزابير رخيبو سيطان كم زفتنا نعو نخرب حلو مالت نصقا نخبري كم دما እግዚአብሔር አምላኽ ተሐቀኛ እምነት ንኽፍለጥ ዘምጻሉ ሕማም ከም ምዃኑ እዚ ሕማም እዚ ዓይነት ሕዝብ ሕማም እዚ ድማ እንታይ ይባሃል ደዌ ዝሐሰት ይባሃል ማለት እዩ ስለዚ ናይ ኢዮብ ማለት እዩ ነዚ መስል ኣብ መወዳእታ ከዓ እታ ዝሐመመ ሕማም ከዓ ዕጽፊ ጥዕና ረኺቡ ደቁ ተመሊሶሞ ከምኡ ድማ እቲ ዝነበሮ ከዓ ብዕጽፊ ተመሊስዎ ከምኡ ድማ ንእግዚአብሔር አምላኽ ብቅዱሳት መጽሐፍቲ ጥራይ ይፈልጦ ከም ዝነበረ ከምኡ ድማ ብዓይነ ይርኤካ ክሳብ ዝብል ድማ ኮነ ማለት እዩ ኦ እግዚአብሔር ኣነ ይብል ማለት እዩ بمسمعيت إذني يسمع نيره لو مجن بعيني رئيك النابلو دما لإجزابير أملاخ أمودعتها كم زمس جنن أمودعتها دما كم استخ حسن نزينا دما دبس أيوب إنه بالمالت سلزي إذا عينت حمام زد دما دوي زحسيت يبهال مالتي أبسال ساي دما أبسال ساي تجديس أمزل دما دوي زمك زفتي مالتي دوي زمك زفتي كلاتنا كم نردو مالتي أبناي تاريخ مصحف قدوس بزحات قلوس كاليوم نجرجن ساولن هيرودسن يوم مالتي بفلاي هيرودس اندحرينا اب جبر حواريات معرف 10 مالتي فقد 23 بفلاي انترينا هيرودس نغزابير املاخ بتزغبرو مالتي سلازو قطعو ناب غزابير ون سلازاي تملسه ملاخ غزابير مصيو كمزو قزوفو ناي جبر حواريات لقاس مالتي ناي جبر حواريات قدوس لقاس صحف مالتي غليصلنا لمعرف 10 فقد 23 مالتي سلازي اذا عينت حمام زدما دوي زمقزفت يبحال او قالاي دما قداماي سامويل معرف 18 فقد 10 ون بفلاي اندحرينا مالتي ساول بتزغبرو نداويتن بتزغبرو اب قدم እግዚአብሔርን አዝሕ ነገራት ስለዝገበረ በተንኮል ይኹን ዳዊት ቆጥለይሉ ብዙሕ ነገራት ከምስ ተጻረረሞ እግዚአብሔር አምላኽ ድማ ከምስ ተመልከተሞ ብድሕሪ ድማ ዘሳቂ ናይ አጋንንትን ብስተፈላለየ ገይሩ ድማ እግዚአብሔር ድማ ከም ዘቆተሎ እዚ ዓይነት ሕማም እዚ እንድሕርኢና ደዌ ዘመቅዘፍት ኢልና ድማ እንገልጽ ወይ ድማ ገሊጾም ኣለዉ እዚ ዓይነት እዚ ሕማም ድማ
ደዌ ዘመቅዘፍቲ ይበሃል ሳልሳይ በጽሕና ኣለና ኣብ ራብዓይ ድማ ፍልይ ብዝብል ድማ ኣብ ራብዓይ ወንጌል ዮሐንስ ምዕራፍ 5 ከምቲ ደንበብናያ ማለት እዩ ናይ ሰብኣይ እዚ እንታይ ይበሃል ደዌ ዘሓጢያት ይበሃል ማለት እዩ ደዌ ዘሓጢያት እዚ ሰብኣይ እዚ ብሓጢያቱ ደምጾ ነገራት እዩ ማለት እዩ ስለዚ ደዌ ዘሓጢያት ኢሎም ድማ ነዚ ዓይነት እዚ ይገልጽዎ እዮም ኣብ መወዳእታ ድማ ጎይታ ኢየሱስ ክርስቶስ ብፍቓዱ ክትሓውዶ ትደሊ ኢኻ ከም ድበሎ ክትሓውዶ ትደሊ ኢኻ ክትሓው ከም እንዳፈለጠ ግን ስለምንታይ ጎይታ ክትሓውዶ ትደሊ ኢኻ ዝበሎ ቀዳማይ እግዚአብሔር ኣምላኽ ኣባና ከዓይ እንተኾይኑ እግዚአብሔር ኣምላኽ ንዓና ክሕውየና እግዚአብሔር ኣምላኽ ንዓና ክፍውሰና እንተኾይኑ ናትና ፍቓድ ኣገዳሲ ከም ምዃነ ብፍቓዱ ዘይኮነስ ብፍቓድና ቅድም ናትና ፍቓድ ከም ደልዮ ካብዚ እንርዳእ ማለት እዩ ስለዚ እዚ ሰብኣይ እዚ ናፍታ ማይቲ ኣዘውርደኒ እኳ ይብለይን ኢልዎ ሰብ የብለይን ኢልዎ ማለት እዩ ስለዚ እግዚአብሔር ድማ ጎይታ ዓለም ኢየሱስ ክርስቶስ ድማ ዓራትካ ኣልዒልካ ተንሲ ኢልዎ ኣብዚ ተመልከቱ ሕጂ ሃይለ ቃል ን38 ዓመታት ዝኣክል ናፍታ ማይ ዘውርዶ እኮ ዘይብሉ ጎይታ መፅኡ ግን ከም ቅጽበት ከም ምርኣይ ከም ዓይኒ ማለት እዩ ከም ምስማዕ ከም እዝኒ እንታይ ኢልዎ ተንሲ ዓራትካ ኣልዒልካ ድማ ክይድ ኢልዎ ስለዚ እዚ ሰብኣይ እዚ ብድሕሪኡ እውን ካብዚ ዝገድድ ከይረኸበካ ተጠንቀቕ ኢልዎ ኣብ መወዳእታኡ ግን ንጎይታ ኣብ ዕለተ ኣብቲ ናይ ዝገበሮ ማለት እዩ ንጎይታ ገጹ ከም ዝጸፍዖ ማለት እዩ ናይ ስቅለት ማለት እዩ ካብኡ ድማ ብዙሕ ኣዝዩ ከም ዝበደለ ካልኣይ ግዜ ከም ዝበደለ ድማ እንርዳእ እኳ ደኣ ብዙሕ ሰባት ስለ ዝነበሩ ነቲ ዝሕወዮ እኮ ኸማን ኣይፈለጦን እዩ ዝብሎ ማለት እዩ ነቲ ዝሕወዮ ጎይታሲ ብዙሕ ሰባት ስለ ዝነበሩ ነቲ ዝሕወዮ ኣይፈለጦን መን ከም ድሕወዮ እውን ኣይፈልጥን ነይሩ እዚ ድማ ስንፍና ኢሎም ኣቦታት ይገልጽዎ ማለት እዩ ስለዚ እዚ ሰብኣይ እዚ እዛ ሰንበት እዚኣ ማለት እዩ ናይ ጾም 40 ማለት እዩ ብፍላይ ማለት እዩ እዛ ሰንበት እዚኣ መጻጉዕ እናበለ ቅዱስ ያሬድ ገሊጽዋ ኣሎ ማለት እዩ ስለዚ ካብዚኣ እንርድኦ 4 ዓይነት ሕማማት ከም ዘሎ እቲ ሰብኣይ ድማ ባናቱ ሓጢያት ከም ዝሓመምን ከምኡ ድማ እግዚአብሔር ጎይታ ዓለም ኢየሱስ ክርስቶስ ድማ መጽኡ ተኣምራቱ ዝገለጸሉን 38 ዓመት ዝኣክል ሓሚሙ ዝነበረ ሰማይ ከም ቅጽበት ከም ዓይኒ ከም ዘተስዖን ምሕረት ናይ ጎይታ እንርዳኣሉ ዕለት ማለት እዩ ካልኣይ ድማ ተስፋይ ማለት እዩ ተስፋ ክንብል እንከለና ድማ ኣብዛ ሰዓት እዚኣ ኣብ ዝተፈላለየ መከራ ክንህሉ ንኽእል ኢና ኣብዛ ሰዓት እዚኣ ብዝተፈላለየ መከራን ሽግርን ዝወረደና ብሕማም ድዩ ብዝተፈላለየ ብናይ ስደት ድዩ ኣብ ጭንቀት ድዩ ብዝተፈላለየ ሰባት ብዙሓት እንርከብ ወይ ድማ ብዙሓት ኣብ ናይ ከቢድ ህይወት ዝሃለና ክንህሉ ንኽእል ኢና ነገር ግን ነዛ ቃል እዚኣ እንድሕሪእና ሰብ የብለይን ኢልዎ ግን ጎይታ ግን ልዕሊ ሰባት ገዲፉ ማለት እዩ ባዕሉ መፅኡ ከም ዘድሓነ እንርዳእ ማለት እዩ ስለዚ እግዚአብሔር ኣምላኽ ክሕውየና እግዚአብሔር ኣምላኽ ክፍውሰና እግዚአብሔር ኣምላኽ ከጥዕና እግዚአብሔር ኣምላኽ ካብቲ ፀይብና ዘሎ ከውፃና ይኽእል ከም ምዃኑ ካብዚ ናይ ደዌ ዝሓጢያት ኢልዎ ዘሎ ማለት እዩ ካብ ሰብኣይ እዚ እንምሃር ማለት እዩ ስለዚ ሰብ የብለይን ክንብል ከም ዘይግባአና ሰብና እግዚአብሔር ብሓፈሻ ማለት እዩ ፈጣሪና እግዚአብሔር ከም ምዃኑ እንርዳኣሉን ዕለትን ሰዓትን ማለት እዩ ስለዚ ነዛ ሰንበት እዚኣ ናይ ጾም 40 ማለት እዩ እንታይ ኢሎም ገሊጾማ ማለት እዩ መጻጉዕ ኢሎም ገሊጾማ ማለት እዩ ኣብ ራብዓይ ትርከብ ማለት እዩ ስለዚ ነዛ ሰንበት እዚኣ ቅዱስ እግዚአብሔር ኣምላኽ ኣብ ዕለት እዚኣ ስለ ዘብጽሓና ስሙ ዝኸበረን ዝተመስገነ ንኹን ኣብ መወዳእታ ድማ ብዛዕባ ኣፍታ ቀዳመይቲ ዝነበረት ስእሊ ማለት እዩ ሓፍትና ኣብ ዝሓለፈ ሓሚማ ነይራ ብዙሓት ሰባት ድማ ጃጅ ጌርኩማ ማለት እዩ እግዚአብሔር ኣምላኽ ብሓጢያትኪ ቀፂዕኪ ነዲ ወዲ ስለ ዝበደልኪ ነቲ ወዲ ብሰንኪ ስለ ዝተሓንቀ ብሰንኪ ኸውን ብዙሕ ነገራት ስለ ዝበደለ እግዚአብሔር ከምዚ ጌርኪ ኢልኩም ብዙሓት ሰባት ጃጅ ድገበርኩማ ነርኩም እዚ ብፍጹም ክኸውን ኣይክእልኒ እስኻ ደኣ ሞደልኻ ብጽድቂ ኻዲ ወይ ድማ ስኺ ትብልሲ ብጽድቂ ኽዲ ክደለኽ ብህይወት ማለት እይ ንሕና ከምኡ ክንብላ እንተኾይና አስቀዲምና ግን ነፍስና ክንምልከት ይግባአና ማለት እዩ ከምኡ ኢልና ክንጽሕፍ ከምኡ ኢልና ዳውን ክንገብራ ከምኡ ኢልና ድማ ተስፋ ኾነቁርፃ ክንገብርሲ ኣይወሓጥኒ ማለት እዩ ብክርስቲያናዊ መገዲ እውን ሓደ ጃጅ ድገብር ሓደ ድፈርድ ሓደ ድማ ኣብ ቅኑዕ ፈራዲ እግዚአብሔር ስለ ዘሎ ንእግዚአብሔር ዳ ክንጎድፎ ይግባአና እምበር መሊስና ተስፋ ኽነቁርፃ መሊስና ድማ ዝተፈላለዩ ጌርና ዳውን ክንገብራ ኣይግባአናኒ ማለት እዩ እዛ ሓሙሽይቲ ሰንበት ድማ ብዛዕባ መጻጉዕን ብዛዕባ ተስፋ ኣብ እግዚአብሔር ኣምላኽ ክንገብር ከም ዝግባአናን ብዛዕባ ኩሉ ዝኸብደና ድማ ሰብ የብለይን ክንብል ከም ዝግባአና ካብዚ እንርዳእ ማለት እዩ ልዕሊ ጎይታ መን ኣለና ማለት እዩ ስለዚ ነዚ ይመስል ወስባት ለእግዚአብሔር ቴንኪዩ